سلام أبو استعدن وطعن خينكم على مدلواتنا اتكتاتلو كبراتن كبرانن ازي لومي تلفزيون نلومي عصرت حدا قنبات كلتاشن عصر شمونتن عام تمرات نابخم زقربلو ساعات زينا جمير لهم كسام مخنباتي مدبنا مسانا كتصنحو نيوتيوبنا سبسكرايب شير لايك كومنت مقبار ازي فيديو كتفلم ودما بخبرن عدم أرست زينم منغستي فيدرال ورار تغارو كقصل يسرح له كبل ودب سالساي ويانه تግራይ وقيسم نسلسته ورحي تعافينو زنبره مهيا بوليس تግራይ تلقيقم نسراويت تግራይ صوري كماينغويو اتوم زخدعو غنا حاتلاتات يوم كبل تنتاني بوليتيكا تسفاي تادسه غليصم كاب كايرو كسب باريس مرحتي 4 عبيت هاجرات نيرترا نا يوهانا ملقتي كم سددو تغليصو زبلن كالوتن زيناتاتن بمحاز علاتهم مدباتنا بارس زينا فليمنا يلنا حز دما نا بزرزرم كنسغروك مينا سناي صانحيتم منغستي فيدرال ورار تغارو كقصل يسرح له كبل ودب سالساي ويانه تግራይ وقيسم ودب سالساي ويانه تግራይ ሳውት ህዝብና ናብ ሰንፈላል ዘእተወ ዘይዛሬ ደመና ኩናት ብዝብርሲ ንመላ ኩናታት እቲ ክልል ዝገልጽ ተሪር ፖለቲካዊ መርገጺ አውጽየሎም ሳልሳይ ወያነ ንመንግስቲ ፌደራልን ዕጡቅ ኃይሊ ህወሓትን ዝብሎ ሰራዊት ትግራይን ብሙቃስ ኣብ ትግራይ ህጹጽ ቅቡልነት ዘለዎ ጊዜያዊ መሰጋገር መንግስቲ ክትከለ ጻውዒት አቅሪቡ ودب سالساي ويانه تግራይ ካብ መቀለ ኣብ ዝላኣኽ መግለጺኡ ስርዓት ኢትዮጵያ ህዝቢ ትግራይ ናብ መረበቱን ግዛቱን ከይምለስን እቲ ወራር ስደትን ምምዝባልን ተጋሩን ክቅጽል ይሰርሕ ምህላው ናብ ሕቶ ዘእቱ ጉዳይ ኣይኮነን ኢሉ بتوسخ دما تግራይ ነዚ ናይ ጥፋኣት ፖሊሲ እዚ ከይትብድህ ረብሓታት ከይተረጋግጽን ዓድና ቅቡል ዋርድያ ከይህልዋን ዝኸውን ፖለቲካዊ ትካልን ከይህልዎ حوحات زبال عطق حيلي بملو عقمو يسرح مهلاوون አረጋጊጹም እቲ መግለጺ ወስኹ ከመዝሐበሮ እዚት ማሊ ይኹን ሎሚ ትግራይ ዘማስኑ ተግባራት ካብ ምፍጸም በኺሩ ዘይፈልጥ ኃይል ሕወሓት ብሔራዊ ሓድነትና ብምብትታን ትግራይ ብምድኻምን ነቶም ጽንተ ተፈጽሞም ግዛኣትና ዝጎበጡን ህዝብና ዘመዛብሉ ኃይልታት ንስለ ጸቢብ ስልጣኑ ረብሑን ክብል ምቹ ኩነታት ይፈጥረሎም ከም ዘሎ ግህድ ሓቂ ኢሉም كم وصيت دما تግራይ ስርዓትን ሕግን ዝፈረሰላ ብዕንደራን ቆለን ሰብ ስልጣን ኣብ ዝጠፈላ ዘላ ህዝባ እግሩና በዝመርሖ ዝሰደደላ ዳግም ንጥሜትን አጽውን استقالعላ መጋባርያ ረብሓ ግዳማዊ ኃይልታት ኮይና ትርከብ ክብል ገሊጹም ሳልሳይ ወያነ ትግራይ ሳወት ነዚ ሕዝ ዘሎ ሓደገኛ መንገድን ምቕያር እቲ ኩሉ ግዜ ዝተቕሶ ናይ መፍትሕ ሓሳብ ደጊሙ አቅሪበሎም ኩሎም ፖለቲካዊ ኃይልታት ሊቃት ትግራይን በሓባር ብምኻን በመንገዲ ብሔራዊ ጉባኤ አቢሉ قبول نزلوا تأمنين حزب بحوار ذكبن جزاو مسجاجر من جستن متكال صنع تقضي خجبرو صاوعيت أقرب لهم أتي سوت زولو جزاو مسجاجر من جستن متكال حزي أب زل خناتات كفت سميخ الليو ناتخم ريتو أب كومنت كافلنا نسلست ورحيت عفين زنبر مهيا بوليس تግራይ تلاقيهم نتخاطات سلستا وارح تونزيفون تقاريصن زنبر مهيا بوليس تግራይ لومي معالتي كفليت كمز جمره ترغاغيصم ازي نوي حوان تعفينو زنبر ناي مهيا كفليت حزي ابزي حاسب ساعات كليك استغبرلو دحر بايتا اب وشتي اتتكال ملا تግራይን عبيتن مستراتن مسحابات يقالع كمزلو صبصبات يحبرم ازي كفليت زي ملقاقو نابالات بوليس تግራይ عرفتي زمص እኳ እንተኾነ حزي كليك استغبرلو ዋና ምክንያታት ግን ምስ ውሽጣዊ ፖለቲካዊ ውጥረት ትግራይ ዝተኣሳሰረ ምዃኑ ካብቲ ቦታ ዝበጽሑና ሓበሬታታት የመላኽቱም ካብቶም ዝቀርቡ ምክንያታት በከፊል ድማ ከም ስዕብ በጽሑምናሎም ቀዳማይ ናይ ፕሮፓጋንዳ ስራሕ ሌተናል ጀነራል ታደሰ ወረደን ጀነራል ገብረ ደላን ፖለቲካዊ ዕላማታት መሰረት ብምግባር ነትኽፍሊት ሓኒቆም ሞከም ዝነበሩ ንምኽሳስ ናይ ፕሮፓጋንዳ ስራሕ ንምስራሕን ተባሂሉ ዝተገብረ ምዃኑ ይግለጸሎም ካልኣይ ድማ ናይ ደገፍቲ ጥርዓን ንምፍታሕ ገሊኦም ኣባላት ፖሊስ ደገፍቲ ጀነራል ታደሰ ወረደ እዮም ብዝብል ክሕመዩ ብምጽልሖም ብሰንኪ እዚ ኣብ ውሽጢ እቲ ትካል ዝተፈጠረ ፖለቲካዊ ቅሬታ ንምዝሓል ዝተወሰደ ስጉምቲ እዩ ዝብልውን ኣይተስኣኑን ሳልሳይ መብዛሕትኦም ፖሊስ ኣባላት ትግራይ ናይ ቀደም ተጋደልቲ ብምዃኖም ነዚ ሕዝ ዘሎ ዘባዊ ኩነታት ኣብ ግምት ምእታው ነቲ ኃይሊ ዳግማይ ናብ ቃልሲ መስመር ንምምላስ ተወጢኑ ዝነበረ ክኸውን ከም ዝኽእልውን ይግለጸሎም ራብዓይ ፖሊስ ከም ትካል በልጽጉ ተባሂሉ ይሕመስነ ዝነበረ ነዚ ሽም እዚ ንምቕያርን ነዚ ሕዚ ዘሎ ውዳበ ሙሉ ብምሉእ ኣብ ጎኒ ሕወሓት ንምስላፍን ዝዓለመ ስጉምቲ ምዃኑ ተሓቢረሎም
ሓምሻይ ናይ መወዳእታ ንሓድሽ ኣዛዚ ንምእዝነት ብፍላይ ድማ ነቶም ኣባላት ነዚ ሓድሽ ተሸመ ናይ ፖሊስ ኣዛዚ ብስርዓትን ብግቡን ንክእዘዝሉ ዘይቤታዊ እምነት ንምህናፅ ዝዓለመ እዩ ተባሂሉሎም። እዚ ነዊሕ እዋን ተዓፊኑ ዝጸንሐ ሕዚ ብሃንደበት ዝተለቐቐ ክፍሊት ማያ ኣብ ውሽጢ እቲ ትካልን ህዝብን ዝተፈላለዩ ፖለቲካዊ ትንተናታት የልዕለሎም። እቲ ክፍሊት ካብ ቁጠባዊ ረብሓ ንላዕሊ ኣብ መንጎ ዝተፈላለዩ ሓይልታት ዘሎ ናይ ጸግዒ ምሓዝ ምትፍናን ዘርኢ ምዃኑ ተንተንቲ ፖለቲካ ይገልጹ። ሰራዊት ትግራይ ጽሩይ ከማይ ንግሆ እዩ እቶም ዝኸድዕዎ ግና ሓተላታት እዮም ክብል ተንታኒ ፖለቲካ ተስፋይ ታደሰ ገሊጹ። ኣብ ኣርሚ 33 ኣብ ህልው ኩነታት ትግራይ ዞባናን ዓለምናን ኣመልኪቱ ናይ ኣመራርሓ ስልጣንን ህጹጽ ምይጥን ተኻይደሉ። ኣብዚ መድረኽ ዝተረኸቡ ላዕለዎት ኣካላት ንሰራዊት ትግራይ ጽሩይ ከማይ ንግሆ እዩ ክብሉን ከለው ነቶም ንረብሖም ክብሉ ዝኸድዕዎም ዝበልዎም ድማ ብኸብዶም ዝተዓደጉ ሓተላታት ክብሉ ብረዚን ቃላት ወቂሶሞም ኣሎም። ኣብ ኣመራርሓ ስልጣና መድረኽ ኣርሚ 33 ተረኺቦም መበገሲ ሓሳብን መብርህን ዝሃቡ ተጋዳላይ ምሁር ተስፋይ ታደሰ ብዛዕባ ፖለቲካዊ ኩነታትን ኣሰላልፋን ሓይልታት ዝምልከት ንመላእ ኣመራርሓን ኣባላትን ኣርሚ 33 ሰፊሕ ትንታነ ሂቦም ኣሎም። ታሪኻውያን ጸላእትና ብሳላ ቀልጽምና ህዝቢ ትግራይ ሰራዊት ትግራይ ዕድመ ልክዖም እናተሰዓሩን እናተዋረዱን ዝመጹ ምዃኖም ዝገለጹ ተጋዳላይ ተስፋይ ሕዚ እውን ሰራዊትና ሕድሪ ስዋኣት ብጾቱ ዘጽንዕ ሓይሊ ምዃኑ ኣረድዮም። ብተወሳኺ እውን ብሳላ ሰራዊት ትግራይ ፕሪቶሪያ ዝፈረሙ ዝተገደዱ ሓይልታት ብውግእ ክስዑርና ስለዘይኽኣሉ ነንባዕሎም ብምባእስ ክንስዕሮም ንምጽዓር ኣብ ዝብልሉ ኩነታት ኢና ዘለና ክብሉ እውን ንውሽጣዊ ሸርሕታት ጸላኢ ዝበልዎ ኣቃሊዖም። ተጋዳላይ ምሁር ተስፋይ ታደሰ ንሰራዊት ትግራይ ካብ ዘለዎ ልዕል ክብሪ ዝተልዓለ ብምስሊ ክገልጹን ከለው ከምዚ ኢሎም። ሰራዊት ትግራይ ጽሩይ ከማይ ንግሆ እዩ መቃላሲ ዕላምኡን ናበይ ከም ዝኸይድን ዝፈልጥ እዩ። ስልጣኑ ይኹን ጥቕሙ እንትስእን ንዓዱን ንህዝብን ዘይኸድዕ ጽኑዕ እዩ። እቶም ዝኸድዕዎ ግና ብኸብዶም ዝተዓደጉ ሓተላታት እዮም ክብሉ ኣድላይነትን ሓድነትን ጽንዓት ተጋዳላይ ኣረድዮም። ውሳነ ሰራዊት ትግራይ ንሸፋቱ ዘይኾነስ ንሕግን ስርዓትን ንዘኽብር መንግስቲ ትግራይ ዝወገነን ሽርሒ ጸላእቲ ዘበርዐነን ምዃኑ እውን ኣነጺሮም ኣሎም። ኣብቲ መድረኽ ተረኺቡ መልእኽቲ ዘመሓላለፈ ዋና ኣዛዚ ኣርሚ 33 ተጋዳላይ ወልደ ጊዮርጊስ ተኽላይ ሸሪፎም ብወገኑ ቀንዲ መዕወቲና ሓድነትናን ሰራዊትናን ምዃኑ ገሊጹ ኣሎም። ጀነራል ሸሪፎ ኣብ ዘረብኡ ዝከሓደ ጀግና ይበሃልን ጀግና ማለት ቃልሲ ብጽንዓት ዘወድ እዩ ክብል እውን መልእኽቱ ኣመሓላሊፈሎም። ካብ ካይሮ ክሳብ ፓሪስ መራሕቲ 4 ዓበይቲ ሃገራት ንኤርትራ ናይ ዮሃና መልእኽቲ ከም ዝሰደዱ ተገሊጹ። ኤርትራ መበል 35 ዓመት ጽንብል በዓል ናጽነታ ንምጽንባል ኣብ እትሸባሸበሉ ዘላ እዋን መራሕቲ 4 ዓበይቲ ሃገራት ዓለምና ናይ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም ኣሎም። መራሕቲ ሃገራት ግብፂ፣ ጋና፣ ፈረንሳይን ኣውስትራልያን ኣብ ዘመሓላልፍዎ ናይ እንኳዕ ሕጉሰኩም መልእኽቲ ንኤርትራን ህዝባን ሰላምን ልምዓትን ተመንዮም። ናይ መራሕቲ ሃገራት ናይ ደገፍን ዮሃናን መልእኽቲ እቲ ሃገር ዘለዋ ዲፕሎማሲያዊ ተቐባልነት ጽልዋን ዘርኢ ምዃኑ ተንተንቲ ይሕብሩ። መራሕቲ ኣፍሪካን ኣውሮፓን ንሰላምን ልምዓትን ኤርትራ ዘለዎም ናይ ሰናይ ትምኒት ብዕሊ ገሊጾም ኣሎም። ኣብ ክልል ላዕላውነት ዳታ ዝተሰርሑ ስራሕቲ ናብራ ዜጋታት ንምምሕያሽ ከገልግሉ ይግባእ ኢሎም ቀዳማይ ሚኒስትር ኣብይ ኣሕመድ። ላዕላውነትን ሓበሬታን ናጽነት ፖሊሲ ብዝብል መሪሕ ሓሳብ ኢትዮጵያ ብሓበሬታን ስታቲክስን ናይ ላዕላውነት ጉዕዞ ኣብ ዘመዝግበቶ ዓወት ዝጠመተ ብሄራዊ ጉባኤ ተኻይዱ። እቶም ቀዳማይ ሚኒስትር ኣብቲ መድረኽ ተረኺቦም ኣብ ዘመሓላልፍዎ መልእኽቲ ኣገልግሎት ስታቲክስን ኢትዮጵያን ብሳትላይት ድሮንን መረዳእታን ዝተሓገዘ ዘመናዊ ኣሰራርሓ ምዝርግሑ ንመላእ ኢትዮጵያውያን ልዑል ዓወት እዩ ኢሎም። ብዙሓት ኣሽሓት ሰባት ብምውፋር ዝተኣከቡ መረዳእታታት ኣብ ረብሓ ዝወዓሉ ሳይንሳዊ ብልሕታትን ነዚ ሃገር ቀጻሊ ምዕባልን ህንጸት ሃገረ መንግስትን ርኡይ ግደ ከም ዘለዎም ሓቢሮም። ኣብ ሒደት ሃገራት ጥራሕ ዝረአይ ናይ መረዳእታ ኣተኻኽባ ናይ ትንተና ኣቀራርባን ብልሓትን ብሃገር በቆል ሰሙያን ምርኣይ ምኽኣሉ ልዑል ፍልፍል ኩርዓት ከም ዝኾነ እውን ገሊጾም እዮም። ኣብ ከይደት ኣኻኽባ መረዳእታ ኣብ ስራሕ ዝእከብ ጭቡጥ መረዳእታ ዝለዓለ ዋጋ ከም ዘለዎ እውን ሓቢሮም ኣሎም። ዝተኣከበ ሓበሬታ ብፖሊስ ተደጊፉ ኣመራርሓን ተዋሂቡን ናብ ጭቡጥ ውጽኢት ምስግጋር ይግባእ እውን ኢሎም ኣሎም። ፕሬዚደንት ኣሜሪካ ዶናልድ ትራምፕ ቁም ነገር ዘለዎ ዘተ ይካየድ ስለ ዘሎ ብምባል ንድልየት ሃገራት ወሽመጥ መሰረት ገይሩ ዝተወጢኑ ዝነበረ ወታደራዊ መጥቃዕቲ ከም ዘደናጎዩ ገሊጹ። ኣብቲ ኣብ ትሩዝ ሶሻል ዘውፅኦ ጽሑፍ መራሕቲ ስዑድ ዓረብን ሕቡራት ኤሚራት ዓረብን ነዚ ስጉምቲ እዚ ክወስድ ከም ዝሓተትዎ እውን ሓቢሮሎም። ትራምፕ ንኣሜሪካ ኣዝዩ ተቐባልነት ዘለዎ ስምምዕ ክግበር ከም ዝተነገሮ ብምጥቃስ ኢራን ኒውክለራዊ ኣጽዋር ኣይክህልዋን ኢሉ። ይኹን እምበር ቅቡል ኣብ ዝኾነ ስምምዕነት እንተዘይተበፂሑ ኣሜሪካ ብቕጽበት መጠነ ሰፊሕ ከቢድ መጥቃዕቲ ክትጅምር ድልውቲ ምዃና ኣጠንቂቖም።
بتي خالي وجن حدا العلوي والتهدروا أزاز إيران ني أمريكا داغماي استراتيجيكاوي سرحيتاتن جوجي جمجاماتن كي تجبر بمال أنكي غلم أزي ناي ترامب ناي مودة أوايد مسل زلو أب وشتي هاجرو زلو وتقبلنا تزبي الناقود لا أبز خدلون دليت وجي أمريكا وين الناق أهم أبز مسألون أواني بمسرة زوجة ناي نيويورك تايمز دمسي حزبي سنة 400 زخون مرستي مس إيران ناوج متاو جيجا مخانو يعملون أتي مسنعتي كم زريو 37 تراحيهم أبتي سجوم تات حق سات خوينم زلهم حيلتات إسرائيل أمريكان كاب 28 لكات جميرهم قبل علي إيران برتع متكعتي أير إسفتهم كان تخونو تيران دم بوجنا درونات المسائلات ناب إسرائيل نابتم هجرات وش متزلون أي أمريكا علاماتات بمتقاس جتيماتهم يم كبرات تخاطات لومي تلفزيون سلست تخاطاتلكمنا مسغانانا عزازيم نيوتيوبنا سبسكرايب شير لايك كومنت كم زغبركم بمتأمن ابنا يصبح ساعات زينا كسام نرخب سلام